ኣብ ዓለምና ካብ ዝርከቡ ውልቀ መልእኽቲ ቀዳማይ ዝኾነ ኪም ጆንግ ኡን ብወርቂ ተጠሚቑ መዓልቱ ክጅምር እንከሎ መብዛሕትኡ ህዝቢ ሰሜን ኮርያ ድማ ሎሚ እንታይ ኢና ክንበልዕ ዝብል ሓሳብ ኮይኑዎ እዩ። ኣብ ናይ ሎማዓንቲ መደብ ኣብ ዓለም ሚስጥራውያን ተባሂሎም ካብ ዝፍለጡ መራሕቲ ሓደ ዝኾነ ናይ ሰሜን ኮርያ መራሒ ኪም ጆንግ ኡንን ካብ ዓለም እተሓበ ናይ ሕንቃቐ ህይወቱን ዝገልጽ እዩ። ላይክን ሸርን ብምግባር ሓቢርኩም ንጽንሑ ክብል ይፈቱ። ናይ ኪም ጆንግ ኡን መዓልቲ ክፍልም እንከሎ ካብ ዓለም ካብ ዘለዎ ኣዝዮም ብሉጻትን ክቡራትን ዝኾኑ ናይ ብራዚል ቡን ኮይኑ ነዚ ናይ ንጉሆ ልማዱ ዘውፅኦ ወፃኢ ድማ ኣዝዩ መሰንበዲ እዩ። ኣብ ዓመት ክሳብ $1 ሚልዮን ወፃኢ ዝገብር ክኸውን እንከሎ እዚ ገንዘብ ንኣሽሓ ስድራ ቤት ሰሜን ኮርያ ንዓመታት ክምግብ ዝኽእል እዩ። ቡን ምስ ሰተየ ዝቐርበሉ ናይ ቁርሲ መኣዲ ድማ ሓንቲ ሃገር ክምግብ ዝኽእል እዩ። ኪም ጆንግ ኡን ካብ ኣቡኡ ብዝወረሶ ናይ ሕንቃቐ ኣመጋግባ ልምዲ ተፈላለዩ መግብታት ይቐርብሉ እዮም። ካብኣቶም ሓደ ድማ ናይ ጃፓን ዋጊ ስቴክ ክኸውን እንከሎ ኣብ ዓለም ኣዝዩ ክባር ዝኾነ ስጋ እዩ። ፍርቂ ኪሎ ስጋ ጥራይ ክሳብ $500 ሽየጥ ኮይኑ እቲ ስጋ ኣብ ኣፍካ ከም ዝመክኽን ብሉፅ ጣዕሚ ከም ዘለዎን ይዝረበሉ እዩ። ኪም ካብ ንእስነቱ ጀሚሩ ኣብ ስዊዘርላንድ ስለተማሃረ ንኣጅቦ ፍሉይ ፍቕሪ ከም ዘለዎ ይዝረብ እዩ። ኪም ብኸምዚ ናይ ሕንቃቐ ህይወት እንዳነበረ መብዛሕትኡ ህዝቢ ሰሜን ኮርያ ግና ዕለታዊ ምግቡ ሩዝን ናይ ኣኩሪ ኣተርን ፓስታን ጥራይ ኮይኑ እዩ። ናይ ኪም ናይ ቁርሲ መኣዲ ኣብ ልዕሊ ድኽነት ህዝቢ ዝግበር ዓቢ ላግፂ እዩ። እዚ ጥራይ ዘይኮነስ ኪም ጆንግ ኡን ናይ ብሕቲ ደሴታትን ቤተ መንግስታትን ዘለዎ ሰብ እዩ። መብዛሕትኡ ህዝቢ ሰሜን ኮርያ ቀረብ መብራህቲ እኳ ብግቡእ ኣብ ዘይረኽበሉ ሃገር ኪም ጆንግ ኡን ግና ካብ 17 ንላዕሊ ኣዝዮም ዘመናውያን ቤተ መንግስታት ሰሪሑ እዩ። ካብዚኦም ውሽጢ ድማ ኣብ ወንሳን ተባህለ ከባቢ ዝርከብ ናይ ብሕቲ ደሴት ተጠቃሲ እዩ። ኣብዚ ቦታ እዚ ኪም ብብሉጻት ጀልባታትን ብናይ መዘናግዒ ፓርክታትን ተኸቢቡ ግዝኡ ክሕልፍ ይረአ እዩ። ናይ ሕቡራት መንግስታት ጸብጻብ ከም ዘርእዮ ካብ 40% ንላዕሊ ዝኸውን ህዝቢ ሰሜን ኮርያ ብናይ መግቢ ሕፅረት ዝሳቀ እዩ። ብኣንጻሩ ኪም ጆንግ ኡን ግና ንመግቢ ዘለዎ ድሌት ደረታ ይብሉን። ኣብ ነብሰ ወከፍ ዓመት ብ$1 ሚልዮን ዝግመቱ ናይ ዊስኪ ዓይነታት ክዕድግ ይረአ እዩ። ካብ ስዊዘርላንድ ዝመጽእ ፍሉይ ኣጅቦ፣ ካብ ጃፓን ዝመጽእ ዋግዩ ስጋ፣ ካብ ቻይና ዝመጽእ ሜሎን፣ ከምኡውን ካብ ኢጣልያ ዝመጽእ ናይ ጻዕዳ ወይኒ ናይ ዕለታዊ መግብታት እዮም። ህዝቢ ዕፉን እኳ ሲኢኑ ኣብ ዝሳቀየሉ ግዜ ናይ ዝመራሒ መኣዲ ግና ብናይ ኤውሮጳ ብሉጻት መግብታት ተመለዩ። ኪም ጆንግ ኡን ናይ ነፋሪት ጉዕዞ ስለ ዝፈርሕ መብዛሕትኡ ግዜ በቲ ሓምለዋይ ባቡር ክንቀሳቐስ ይረአ እዩ። እዚ ባቡር እዚ ስሩዕ ባቡር ዘይኮነስ ጥይት ዘይበስዖ ኮይኑ ኣብ ውሽጡ በዓል 5 ኮኸብ ሆቴል ደረጃኡ ዝሓለወ ክፍልታት ዝሓዘ እዩ። እዚ ባቡር ኣብ ዝጓዓዘሉ እዋን ዝኾነ ዓይነት ስሩዕ ባቡር ምንቅስቓሱ ደው ይብል እሞ እቲ መገዲ ንዓብዪ መራሒ ጥራይ ክፉት ይኸውን። ስልጣን ብገንዘብ ናይ ምዕዳግ ጥበብ ድማ ናይ ኪም ጆንግ ኡን ሓደ ካብቶም መዘናግዒ ክኸውን እንከሎ እዚአን ጽቡቓት መናእሰያት ደቂ ኣንስትዮ ንመራሕትን ንላዕለዎት ጀነራላትን መዘናግዕነት ተመሪፀን ዝቕመጣ እየን። ናይዚ ጉጅለ ዝእኩብ ብግምት 2,000 ዝኾና ደቂ ኣንስትዮ ዝሓዘ ኮይኑ ኣብ ውሽጡ ዝሓዞ ታሪኽ ግና ናይ ስልጣን ብዕልግና እዩ። እዘን ንኣሽቱ ኣዋልድ ብንእስነተን ካብ ሕቑፊ ስድራ ቤተን ብግዲ ተመንጢለን ብዘይ ምንም ግልፂ መብርሂ ናብ ዘይፈልጦ ናይ ቤተ መንግስቲ ህይወት ክውሰዳ ጸኒሐን እየን። ወለዲ ደቆም ናበይ ከም ዝኸዱን እንታይ ከም ዝሰርሑን ናይ ምሕታት መሰል ኣይብሎምን። ምስ ስድራ ቤተን ዘለዎን ርክብ እውን ይቋረጽ እዩ። ናብዚ ጉጅለ ዝጽምበራ ደናግል ደቂ ኣንስትዮ ጥራየን። እተን ዝመጻ ኣዋልድ ኣዝዩ ጽኑዕ ብዝኾነ ናይ ሕክምና ምርመራ ክሓልፋ ግድን እዩ። ቁመተን ናይ ቆርበት ጽሬትን ድምፀን ከምኡውን ጠቕላላ ናይ ኣካለን ቁመና ንኪም ጆንግ ኡን ዕግበት ክበሃል ብጥንቃቐ ዝምዘና እየን። እዚ ጉጅለ ዝዕላምኡ ኪም ጆንግ ኡንን ላዕለዎት ናይ ጦር መኮንናትን ምዝንጋዕ ጥራይ እዩ። ካልእ ድማ ኣብ ነፍሲ ወከፍ ምሸት ኪም ጆንግ ኡን ብስራሕ ካብ ተጻዕነ መርሃ ግብሪ ወፂኡ ብኣማይት ዝቑጸሩ ሰባት ክሕዝናብ ዝኽእል ሚስጥራዊ ናይ ብሕቲ ቤት ሲነማ የቕንዕ እዩ። እዚ ቤት ሲነማ ካብ ዓለም ለኸ ደረጃ ጄምስ ቦንድ ስልያ ፊልምታትን ኣብ ሰሜን ኮርያውያን ብፍጹም ክረኣዩ ዘይክእሉ ዝተኸልከሉ ናይ ደቡብ ኮርያ ድራማታትን ዝረኣየሉ ሲነማ እዩ። ይኹን እምበር እዚ ናይ መዘናግዕ ቦታ ንምህናፅን ንምክያድን ዝወፅእ ወፃኢ ብሚልዮናት ዝቑጸር $ በፂሑ እዩ። እቲ ቤት ሲነማ ናይ ኪም ጆንግ ኡን ናይ ብሕቲ መዘናግዒ ጥራይ ዘይኮነስ ናይ ሚሳኤል ፈተነታትን ወታደራዊ ዓወታትን ንላዕለዎት መኮንናት ዘርእየሉ ናይ ፕሮፓጋንዳ መድረኽ ኮይኑ እውን ዘገልግል እዩ። ካብዚ ብተወሳኺ ካብቶም ናይ ኪም ጆንግ ኡን ፋሽን ድማ ክዳውንቱ ምስ ተኸልከለ ናይ ፀጉሪ ስታይሉ ይርከቡ እዮም። ኪም ጆንግ ኡን ዝኽደኖም ክዳውንቲ ካብ ዕዳጋ ዝዕደጉ ይኮኑን። ነፍሲ ወከፍ ክዳን ንዕኡ ጥራይ ተባሂሉ ካብ ብሉጻት ናይ ኤውሮጳ ፋሽን ቦታታት ተዳልዮም ዝመጹ እዮም።
ንሓደ ሙሉእ ክዳን ጥራይ ብኣሽሓት ዝቑፀር ዶላር ይወፅእ እዩ። ወላ እኳ ኣከዳድንኡ ቀሊል እንተመሰለ ዝጥቀመሎም ጨርቅታትን ናይ ስፌት ፅሬትን ግና ንናይ ዓለም ሃብታማት ሰባት ዘሕፍር እዩ። ኪም ጆንግ ኡን ብድምር 8.2 ሚልዮን ዶላር ዝግመት ናይ ኢድ ሰዓት ዘለዎ ሰብ እዩ። እዚ መራሒ እዚ ኣብ ኢዱ ናይ ሓንቲ ዓባይ ከተማ በጀት ዝኸውን ሰዓት ክኣስር እንከሎ መብዛሕትኡ ህዝቢ ሰሜን ኮርያ ግና ናይ መብራህትን ሓይሊ ቀረብን የብሉን እዩ። እቲ ተኸልከለ ናይ ፀጉሪ ስታይል ኣብ ውሽጢ ሰሜን ኮርያ ናይ መሰል ዘይኮነስ ናይ ሕጊ ጉዳይ እዩ። ናይ ኪም ጆንግ ኡን ናይ ፀጉሪ ቆራርፃ ናይቲ መራሒ ጥራይ ናይ ብሕቲ መፍለይ እንትኾን ኣብቲ ሃገር ዝኾነ ሰብ ነዚ ናይ ፀጉሪ ስታይል ክቕምቀም ኣይፍቀደሉን። ካልእ ሰብ ፈቲንዎ እንተተረኺቡ ግና ከቢድ መፅዓዕቲ ይፅበዮ። ቀፂሉ ዘሎ ድማ ናይ ሃገር በጀት ዝውሕጥ ግዙፍ ናይ ፕሮፓጋንዳ ማሽን ይርከብ እዩ። ኪም ጆንግ ኡን ኣብ ህዝቢ ዝፀዓነ ውልቀ መላኺ ናይ ባዕሉ ናይ ሕንቃቂ ህይወት ንምቕፃል ሓደ ግዙፍ መሳርሒ ይጥቀም እዩ። እዚ መሳርሒ ታንኪ ወይ ሚሳኤል ዘይኮነስ ናይ ህዝቢ እምሮ ዝቆፃፀር ናይ ፕሮፓጋንዳ ማሽን እዩ። ናይዚ ፕሮፓጋንዳ ቀንዲ ዕላማ ኪም ጆንግ ኡን ከም ስሩዕ ፖለቲከኛ ዘይኮነስ ከም ሓደ ምድራዊ ኣምላኽ ጌርካ ንምርኣይ ዘኽእል እዩ። እቲ ፕሮፓጋንዳ ኪም ፍሉይ ተፈጥሮኣዊ ክእለት ከም ዘለዎ ናይ ኣየር ክሊማ ክቆፃፀር ከም ዝኽእልን ማንም ሰብ ክሰርሖ ዘይክእል ተኣምራዊ ተግባር ከም ዝፍፅምን ዝሰብኽ እዩ። እዚ ዝግበረሉ ድማ ህዝቢ ኣምላኽ ኣይጋገን ዝብል ሓሳብ ኣብ ልቢ ህዝቢ ንምፍጣር እዩ። ኣብ ውሽጢ ሰሜን ኮርያ እቲ ፕሮፓጋንዳ ዝጅምር ህፃን ካብ ዝውለደሉ መዓልቲ እዩ። ህፃናት ፊደል ቅድሚ ምቑፃሮም ብዛዕባ ናይ ኪም ስድራ ቤት ክመሃሩ ናይ ግድን እዩ። ናይ ስርዓተ ትምህርቲ ቆፃፅራ ድማ ተኣማኒ ዜጋ ንምፍጣር ዘይኮነስ ተኣማኒ መገልገሊ ንምፍጣር እዩ። ነዚ ናይ ሓሶት ዓለም ሓቀም ሲልካ ንምቕራብ ዝወፅእ ወፃኢ ናይቲ ሃገር ኢኮኖሚ ዝጎድእ እዩ። መዓልታዊ ብኣሽሓት ዝቑፀሩ ጋዜጣታት ክፀሓፉ እንከለዉ ኮይኑ ግና ኩሎም ሓደ መልእኽቲ ጥራዮም ዘሕልፉ። ንሱ እውን ኪም ጆንግ ኡን ዓቢ መራሒ እዩ ዝብል መልእኽቲ እዩ። ብሓፈሻ ኪም ጆንግ ኡን ናይ ሕንቃቂ ህይወቱ ንምቕፃል ህዝቢ ከም ኣምላኽ ከምልኽዎ ዝገብር ዓቢ ናይ ፕሮፓጋንዳ መሳርሒ ዝጥቀም ኮይኑ እዚ ካብ ስልጣን ጀሚሩ ፍጹም ሓይሊ ንምርግጋፅ ካብ ዘድልዩ ወሳኒ ወፃእታት ሓደ እዩ። እቲ ቀፂሉ ንረኽቦ ድማ ናይ ኪም ጆንግ ኡን ዘሰንብድ ናይ ብሕቲ ሓለዋ እንትኾን እዚ ሓለዋ እዚ ካብ ናይ መከላኸሊ ሃገር በጀት ዝበለፀ ወፃኢ ዝሓትት እዩ። ናይ ኪም ጆንግ ኡን ስልጣን ክሳብ ክንደይ ናይ ብጭንቅት ተመልአ ምዃኑ ንምፍላጥ ናይቲ መራሒ ናይ ብሕቲ ሓለዋ ስርዓት ምርኣይ ጥራይ እኹል እዩ። ናይዞም ሓለውቲ ምልመላ ካብ ኣካል ብቕዓት ወፃኢ ሓደ ዘገርም ረቑሒ ዘለዎ ኮይኑ ኩሎም ሓለውቲ ቁመቶም ካብ 5 ጫማ ንታሕቲ ክኸውን ናይ ግድን እዩ። እዚ ዝግበረሉ ምኽንያት ንድሕንነት ዘይኮነስ ንምስሊ ህንፀት ተሓሲቡ እዩ። እዚ ሓፂር መራሒ ኪም ጆንግ ኡን ኣብ መንጎ ሓለውቱ ጎልሁን ገጂፉን ክርአ ዝገብር ሜላ እዩ። እዞም ሓለውቲ ዓመታት ዝወሰደ ኣዝዩ መድከም ስልጠና ዝሓለፉ ሰብረቦት እዮም። እቲ ካልእ ኪም ጆንግ ኡን ብነፋሪት ክጓዓዝ እንከሎ ጥቀመሉ ሜላ ካብ ሆሊውድ ፊልም ተቐድሐ ዝመስል እዩ። ኣብ ጉዕዞ እዋን ሰለስተ ፍጹም ተመሳሳልቲ ዝኾና ነፈርቲ ብሓደ ግዜ ዝለዓላሞ ኪም ጆንግ ኡን ኣበየነይቲ ነፋሪት ውሽጢ ከም ዘሎ ዋላ ሓደ ርግፀኛ ክኸውን ኣይክእልን። እዚ ዝግበረሉ ጸላኢ ነታ ነፋሪት ክሃርማ እንተደልዩ ዕላምኡ ንምድንጋር እዩ። ብማኪና ክጓዓዝ እንከሎ እውን ተመሳሳሊ ጥንቃቐ ይግበር እዩ። እዚ ድማ እቲ መራሒ ክሳብ ክንደይ ናይ ጥርጣረን ስጋትን ውሽጢ ከም ዝነብር መርኣያ ኮይኑ እዩ። ንሱ ብሰላም ንምንባር ኢሉ ብሚልዮናት ዝቑፀሩ ዶላር ከውፅእ እንከሎ እቲ ህዝቡ ግና ካብ ሰላም ርሒቑ ህይወቱ እናመርሐ እዩ ዝርከብ። ብዛዕባ ሰሜን ኮርያ ክንሓስብ እንከሎና ናብ ኣእምሮና ዝመፅእ ኣብ ምድሪ ዝረአ ድኽነትን ወታደራዊ ሰልፍን ጥራይ እዩ። ኮይኑ ግና ካብቲ ናይ ሰሜን ኮርያ ኣፀጋሚ ገፀ መሬት ንታሕቲ ስሩዕ ህዝቢ ዘይፈልጦን ዋላ ሓደ ክረኽቦ ዘይክእልን ካልኣይ ዓለም ይርከብ እዩ። ንሱ ድማ ካብ መሬት ንታሕቲ እተሃንፀ ሚስጥራዊ ከተማ እዩ። እዚ ድማ ናይ ኪም ስድራ ቤት ናይ ጽላሎት መንግስቲ እንትኾን እዚ ትሕቲ መሬት ተሃንፀ ገጅፍ መመሓላለፊ መርበብ ብናይ ኪም ጆንግ ኡን ኣቦ ተጀሚሩ ብወዱ ተስፋሕፈሐ ዓቢ ፕሮጀክት እዩ። ቀንዲ ዓላምኡ ድማ ኩነት እንተተላዒሉ ወይ እውን ውሽጣዊ ዕልዋ እንተተፈጢሩ ንገዛእ ስድራ ቤት ውሕስ መዕቆብን መሕብእን ክኸውን ተሓስበ እዩ። እዚ ድማ ተሚሉ ጉድጓድ ዘይኮነስ ቀንዲ ዝኾኑ ናይ ኪም ቤተ መንግስታትን ናይ መነባበሮ ቦታታትን ነንባዕሎም ዘራኽብ ገጅፍ ናይ ኮንክሪት መርበብ እዩ። ናይዚ ሚስጥራዊ ከተማ ኣዝዩ ዘገርም ክፋል ድማ ናይ ትራንስፖርት ስርዓቱ ኮይኑ ኪም ጆንግ ኡን ካብ መሬት ንላዕሊ ዘሎ ዓለም ከይረገፁ ካብ ሓደ ቤተ መንግስቲ ናብ ካልእ ክጓዓዝ ዝኽእለሉ ናይ ትሕቲ መሬት ባቡር መስመር ኣለዎ እዩ። እዚ ማለት ብሳተላይት ይኹን ብሰላይ ከይተረኣየ ኣብ መላእቲ ሃገር ወይ ድማ ኣብ ቀንዲ ቦታታት ምንቅስቓስ ይኽእል ማለት እዩ። ኣብ መንጎ ዘመናውነትን ጭቆናን ዘሎ ፈላላይ ከም ኪም ጆንግ ኡን ኣተሓሳስባ ኣብ ዓለም ካብ ዘለዎ መራሕቲ ተፈለየ ታሪክ ዘለዎ እዩ።
ንሱ ዝመርሖ ዘሎ ሃገር ዘይኮነስ ካብ 7 ዓመታት ንላዕሊ ዝጸንሐ ናይ ስድራ ቤቱ ንብረት እዩ። ኪም ጆንግ ኡን ናይ ስልጣን መንበር ዝሓዘ ብምርጫ ዘይኮነስ ብደም እዩ። ናይ ኪም ስድራ ቤት ካብ ብሓጉ ጀሚሮም ሰሜን ኮርያ ንሰለስተ ውለዶ ገዚኦም ሞዮም። ኣብዚ መስርሕ እዚ ነፍሲ ወከፍ ዜጋ ካብ ቁልዕነቱ ጀሚሩ ንናይ ኪም ስርወ መንግስቲ ብዘይ ምንም ቅድመ ኩነት ተኣማኒ ክኸውን ተገይሩ ተቐርጸ እዩ። ኪም ስልጣን ክሕዝ እንከሎ ገና ኣብ ዕድመ 20ታት ዝነበረ ክኸውን እንከሎ እዚ ንእስነት ግና ንህዝቢ ዕረፍቲ ይነበረን። ኣብ ናይ ኪም ጆንግ ኡን ታሪኽ እቲ ዓብ ዘይሰማማዕ ሓቂ ኣብ ኤውሮጳ ዘሕለፎ ግዜ እዩ። ኣብ ስዊዘርላንድ ተማሂሩ ምዕባዩ ንናይ ምዕራባውያን ዓለም ቴክኖሎጂ ናብራን ብቐረባ ንክፈልጦ ገይርዎ እዩ። እዚ ልምዲ ናብ ስልጣን ክመጽእ እንከሎ ሰሜን ኮርያ ከዘምናለን ዝብል ራእይ ፈጢሩሉ ከም ዝነበረ ብዙሓት ይገልጹዮም። ኣብዚ ድማ ከቢድ ምርጫ ከጢምዎ እዩ። ንሱ እውን ሃገሩ ንምዝማን ማዕጾታት ክኸፍት ናይ ግድን ብምዃኑ ማዕጾታት እንተኸፊቱ ድማ ህዝቢ ናይ ወፃኢ ዓለም ሓቂ ይርዳእ እሞ ስልጣኑ ሓደጋ ክወድቕ ክእል እዩ። ስለዚ እውን ዘመናዊ ክኸውን ዋላ እኳ እንተደለየ ናይ ስድራ ቤቱ ናይ ስልጣን መሰረት ንከይስእን ክብል ነቲ ናይ ቀደም ናይ ጸልማትን ጭቆናን መገዲ ክመርጽ ግድን ኮይኑ እዩ። ኪም ጆንግ ኡን ኣብ ዓለም ካብ ዘለዋ ኣዝየን ድኻታት ሃገራት ሓንቲ እናመርሐ ንሱ ንባዕሉ ግና ናይ ኤውሮጳ ነገስታት ዝሕፍር ናይ ሓንቃቒ ህይወት ዝነብር ዘሎ መራሒ እዩ። ናይ ኪም ዕብዳን ዝዕቀን በቲ ናይ ዓለም መፍርሒ ዝኾነ ናይ ኒኩለር ቦምባ ጥራይ ዘይኮነስ ነቲ ህዝቢ ዕለታዊ ምግቢ ሲኢኑ ብጥሜት እናቐፅዕ ንሱ ግና ኣብቲ ሃገር ንዑ ጥራይ ዝኸውን ገነት ሃኒፁ ምንባር እዩ። እሞዳ ክቡራት ሰማዕተይ ላይክን ሸርን ብምባል ናብ ኩሉን ክባጻሕን ኣብዚ ሰብ ንዘለኩም ርእይቶ ድማ ኣብ ናይ ኮመንት ቦታ ግደፉለይ ክብል ፈቱ።